ንብዓት ጥልመታ። ተኸታታሊት ልብወለዳዊት ዛንታ። ደራሲ ያሲን ሳልሕ ያኒ። ንብዓት ጥልመታ። ሰላምኩም ይብዛሕ ኣብ ዝተፈላለየ ኩርናዓት ዓለምና ትርከቡ ዝተፈተኹም ተኸታተልቲ መደባትና። ሓንቲ ካብ ኣካል መደባትና ዝኾነት ትረኻ ልብወለዳዊት ዛንታ ንብዓት ጥልመታ ኣብ ዝሓለፈ ክፋል ከም ዝፍለጥ መበል 14 ክፋላ ሒዝናልኩም መጺና ነይርና። ንሕጂ እውን መበል 15 ክፋላ ኢና ሒዝናልኩም መጺና ዘለና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ንመዘኻኸሪ ኣብ ዝሓለፈ መበል 14 ክፋል ልብወለዳዊ ዛንታ ንብዓት ጥልመታ ኣዜብ ሆስፒታል ምስ በጽሐት ድሕሪ ዝተወሰነ ግዜያት ብሰላም ከም ዝተገላገለትን እንተኾነ ግን ክትሓድር ምዃና ሓቢሮም ንተኽሎምን ትርሓስን ገዝኦም ክኸዱ ከም ዝሓበርዎምን ትርሓስ ንገዛ ተመሊሳ ኣብ መጥቆሎ ከም ዝገበረት፣ ተኽሎም ድማ ስርሑ ኣሳሊጡ ገዝኡ ከም ዝተመልሰ፣ ብድሕሪ እዚ ግን ተኽሎም ነቲ ዝነበረ ኩነታት ተጠቒሙ ኣብ ልዕሊ ትርሓስ ዓመፅ ንምፍጻም ዘየድሊ ተግባራት ከም ዝፈጸመን ትርሓስ መዋጽኦ ስኢና ኣብ ቅልስ ከም ዝነበረትን ኢና ተኸታቲልና ነይርና። መበል 15 ክፋል ልብወለዳዊት ዛንታ ንብዓት ጥልመታ ትቕጽል። ሓራይ በል፣ ሓንሳብ ቡን ትግንፍል ኣላ ከይፈሰሰት። እንተ ገደፋ ነቲ ዓፍዓፍ እናበለት ትሕዝቶኣ ንደገ ትደፍእ ዝነበረት ጀበና ከም ምኽንያት ኣልዓለት። ግደፍያ ሻሕ ትበል፣ ብፍትወትኪ ስምዒተይ ንብላሽ ካብ ዝግንፍል ንሳ በጃ ትኹን። ትርሓስ፣ እዚ ዘይከውን ቅልስ ግደፍዮ። ድላየይ እንተሂብክኒ ዝደለኽዮ ክፍጽመልኪ ቃል ይኹነኒ። እንቃዕ እናተዛረበ ኣጠዓዒሙ ከም እትድቅስ ብምግባር ኣብ ልዕሊኣ ደየበ። ኣታ ተኽሎም፣ በጃኻ ግደፈኒ። እዚ ትገብሮ ዘለኻ ሓጢኣት እዩ። ጓል ዶ ወሊድካያ ኣለኻን? በጃኻ። ብጉልበት ክበልጻ ምኽኣሉ ብድኽመት ተፈጥሮኣ ኣስተማሰለት። ከም ናቱ ዓቕሚ እንተዝነብራ፣ ልዕሊ ነብሳ ዝመጽእ ከም ዘየለ ስለ እትፈልጥ፣ ከም ኩዕሶ ብሓንቲ ቅልዒት መባረረቶ። ተፈጥሮ ክሕግዛ ብዘይምኽኣሉ ኣማረረት። ነብሳ ከንቀጥቅጥ፣ የዒንታ ውዑይ ንብዓት ክዘሩ እንተለመነቶ እኳ፣ ከየስተብሃለትሉ ስርኡ ፈቲሑ ስለ ዝነበረ፣ ነታ ለቢሳታ ዝነበረት ጎና በቲ ሓንቲ ኢዱ ብሓይሊ ንላዕሊ ሰብሲቡ፣ ለቢሳታ ዝነበረት ስረ ውሽጢ ብሓይሊ በቲኹ ዓለም ኣርኣያ። ሓንሳብ ናይታ ብሓይሊ ዝደፍኣ ቃንዛ በርቲዕዋ፣ ነታ ቤት መድፍዕ ከም ዝወደቓ ኣውያት ነቕነቐታ። ኣብ ልዋም ድቃስ ዝነበሩ ደቂ ድማ ሰንቢዶም ካብ ድቃሶም ተበራበሩ። መልኣከ ታሪኽ ናይታ እኹል ፍቕሪ ከይለገሰትሉ ካብ ዓለም ዝተፈለየት ወላዲቱ፣ ካብታ ክንዲ ሰብ ምስ ኣኸለ ዝፈለጠላ መዓልቲ፣ ትርጉም ኣብ ዓለም ምህላው ከንቱ ምዃኑ እዩ ዝርዳእ። ስለምንታይ ተፈጢረ እናበለ እዩ እናኽዝክሮ ብብስጭት ዘማርር። ሕቶ መንነቱ ዘይተመለሰ መስቀላዊ ሕቶ ኮይኑ፣ ዘለኣለም ከም ማሕተም ኣብ ኣእምሮኡ ተወቂሩ ክነብር ምኽኣሉ፣ ምስቲ ኣብ ጋዜጣ ሓዳስ ኤርትራ ወትሩ ረቡዕ ዝወጽእ ዝነበረ ዘይተፈትሑ ግድላት ዝብል ዓንቀጽ ዘመሳስለሉ እዋን እውን ኣለዎ። ውሽጣዊ ረስኑ ምስ ተወሳኺ ህልው ታሪኹ ተደማሚሩ ባግባግ ኣበሎ። ነታ ከዕልል ፍርቂ ኣብጺሑ ገዲፍዋ ዝነበረ ቢራ ኣብ ኣጻምእ ክጓዓዝ ከም ዝወዓለ ብሓደ ኣፍ ብዘይ ዕረፍቲ ኣንቆርቆራ። የዒንቱ ሕብሮም ቀይሮም ፋግሮ ከም ዝሰርሕ በርበረ መሰሉ። ኣብታ ከባብ ገጹ ዱር መሲሉ ዝነበረ ጭሕሙ ቃንዛ ክሳብ ዝፈጥረሉ እናሰሓበ መንጨቶ። ሰሊሆም ስንክሳር ዛንታ ወላዲቱ ግዲ ጓል ኮይና ተሃኒና እናሰምዐት የዒንታ ብጀለምታ ንብዓት ይስንይዋ ነበሩ። ከምቲ ዘለዋ ትሪ ማዕሪኡ ዝዳረግ ርህራሄ እውን ነይርዋ እዩ። መልኣከ ከም ኩሉ ሰብ ንቡር ህይወት እንተዘይኮይኑ ከምዚ ዓይነት ጾር ዘለዎ መንነት ተሰኪሙ ንኹሉ እናሰሓቐ ይጓዓዝ ምንባሩ ኣድነቐቶ። ንዓይ ከምዚ ዓይነት ህይወት እንተዝገጥመኒኸ እንታይ ምገበርኩ? ኣብ ውሽጣ ዝጋማዳሕ ንዝነበረ መቑጸሪ ዘይብሉ ኣላፍ ሕቶታት ኣብ ሓንቲ ሕቶ ጠርኒፋ ክፍጠር ዝኽእል ዝነበረ ክትግምት ፈተነት። ንጹር ስእሊ ክትረክብ ግን ኣይከኣለትን። ሓደ ኣብ ሓሳባ ብልጭ ዝበላ ነገር ግን ካብ ከምኡ ዓይነት ህይወት ምሕላፍ ኣብ ዓለም ዘይምህላው ምመረጸት ኮይኑ ተሰምዓ። እምነትን ድኽመትን ጓል ኣንስተይቲ ብቐሊሉ ክምዝመዝን ኣብ ክትወጾ ዘይትኽእል ዓዘቕቲ ክትሽመም ዘኽእል ምዃኑ ግና ክትግምት ኣይተጸገመትን። ዋላ እኳ ዝበዝሕ ጠንቂ ኣብ ልዕሊ ደቂ ኣንስትዮ በወዳት ዝፍጸም እንተኾነ፣ በዋልድ ኣብ ልዕሊ ደቂ ተባዕትዮ ዝወርድ እውን ብቐሊል ዓይኒ ክጥመት ከም ዘይክእል እውን እምንቶ ነበራ። ድሕሪኡኸ? ዝቐጸለ ክትፈልጥ ተሃንጠየት። መልኣከ ሰሊሆም ከይተስተብህለሉ ተሰኪፉ፣ ነተን ተጾሚቐን ድሮ ኣብ ቅርኒብ ዓይኑ ተኣኻኺበን ዝነበራ ንብዓት ርእሱ ኣዚሩ ጾሚቑ ድሕሪ ምውጻእ፣ ከምዛ ፊት ዝብል ካብ ጅብኡ ሶፍት ኣውጺኡ ደረዘን። ኣብ ቅድሚ ሰሊሆም ነባዕ ኮይኑ ክረአ ኣይመረጸን። ብቐንዱ እቲ ምኽንያት ዝኾነ ወዲ ኣብ ቅድሚ ጓል ምንባዕ ንስብእነቱ ኣብ ምልክት ሕቶ ዘእቱ ኮይኑ እዩ ዝስምዖ። ብድሕሪኡ ኢሉ ነቲ ህላውነቱ ዝፈጠረን ኣብዛ ዓለም ንብሕቱ ዘትረፈን ታሪኽ ንምጅማር ኣፉ ከፈተ። ይገርመኪ እዩ፣ ድሕርታ ፍጻመ በቲ ናይ ወላዲተይ ኣውያት ሰንቢዶም ዝተበራበሩ ቆልዑ ንኹሉ ብዓይኖም ስለ ዝተዓዘብዎ፣ ዕድሚኦም ድማ ንዝብላዕ እምበር ንዝረአን ዝስማዕን ዝኽዝን ብዘይምንባሩ፣ ወላዲቶም ካብ ሕክምና ምስ ተመልሰት እግራ ከይኣተወት ኣርዲኦማ። ብቐደሙ እውን ኣዜብ ኣብ ልዕሊ ትርሓሰይ ትጠራጠር ብምንባራ፣ ሰብኣያ ዘይኮነ ትርሓሰይ ንሃብቱ ኣሚና ከም ዝተጋሰሰቶ ሓሲባ ካብ ቤት ከም እትባረር ገበረታ። በታ ናይ ሓንቲ መዓልቲ ርክብ ድማ ኣብ ማህጸና ኣነ ዓኺኸ። እዋእ፣ ሓቂ ከየረጋገጸት? ነድራ ብንጹር ተንጸባረቐ። ኣክንዲ ብኸመይ ንምንታይ እንተፈጺሙ ኢላ ጸግዓ ኮይና ሽግራ ተቃልልሲ፣ ልክዕ ኣብ ልዕሊኣ ከም ዝተፈጸመ ወታእታ ኢላ ዘረባ ኣብያ። ብጭካነ ኣዜብ ድማ ኣመና ጓሃየት። ገረብ ብሓኽላ ትብል ምስላ ድማ ከምዚ ምስ ተረኽበን ንኸንቱ ከም ዘይተመሰለትን በረሃትላ። ኩሉ ስግንጢር ናይዛ ዓለም ነገር በጃኺ። ሓደን ብርኽበት ዘቕቢቡ ስኡን የጋፍዕ፣ ካልእ ድማ ሓመድካ ነጊፉ ካብ ዝወደቕካዮ ዘተንስእ። ኣብ ልዕሊ ትርሓሰይ ዝወሰደቶ ስጉምቲ ድማ ከም ቅኑዕ ወሲዳ እያ ትምጉተሉ። ይገርመኪ እዩ። ዘረቡ ኣንጠልጢሉ ንበይኑ ሰሓቐ። ንጹህ ሰሓቕ ዘይኮነ ቁስል ልቢ ዘንቀሎ ረሳሕ ሰሓቕ። እዚ ግን ክሳዕ መኣስ ነይሩ መስለኪ? ዕላል ካብ ዝጅምር ንመጀመርታ ግዜ ክሳዱ ናብ ሰሊሆም ኣቕኒዑ ብሓውሲ ሕቶ ጠመታ። ክሳብ መኣስ? ገለ ዝተሓብአ ካብቲ ዝነበረ ካልእ ዝዓበየ ምስጢር ከም ዘሎ ከሎ ግና ካብ ዘረብኡ ቆብ ኣበለቶ። ኣቐድም ኣቢለ ተኽሎም ብባሕሪ ዝኣቱ ዘይሰለጦ ንብረት ከም ዝነበረ የዒለክ ነይረ። እወ፣ እወ መልኣክ ሓወይ። የእምሮኣ ዝሰነዶ ዘዕልላ ዝነበረ ሓሳባት ካብ ድሕሪት ቦግ ኣቢሉ ኣብ ቅድሚት ኣምጻላ። ብባሕሪ ዝኣቱ ንብረት ምስቲ ዝነበረ ናይ ዓመፅ ኩነታት ከዛምዶ ዘኽእል ነጥቢ ኣይተረዳእን። እዚ ግን ምስዚ ትዕለኒ ዘለኻ እንታይ ዝራኽብ ኣለዎ? ኣለዎ እምበር። ብቐንዱ ኸማንታ ናይ መወዳእታ ስጉምቲ ንናይ ህይወተይ ብርሃን ክጠፍእ ዝገበረት ኣጋጣሚ እያ። ዕላሉ ቀጸለ። ካልኣይቲ ቢራ ወሲኾ ብምንባሩ ካብ ኣሰተየ። እቲ ዝኣቱ ንብረት ምስ ካልኣይ ኮይኖም ካብ ወጻኢ ሃገር እዮም ዘእትውዎ ነይሮም። ካብኡ ድማ ርብሕ ዝበለ መኽሰብ ጥራይ ዘይኮነ፣ ከምቲ ተሊሞሞ ዝነበሩ ንዕዳጋታት ብሒቶም ተጫረቲ ዘይብሎም ክኾኑ እዩ ነይሩ ትምኒቶም። ነዚ ኩሉ ዝኸልፍ መሰናኽል ድማ ሓንሳብን ንሓዋሩን ትሕቲ ባይታ ዝድርቢ ክስተት እዩ ኮይኑ። እታ ዝተፈላለየ ንብረት ጽዒና ዝነበረት ደርማስ መርከብ ንግዲ ሎሚ ዶ ጽባሕ ተኣቱ ኢሎም ኣብ ትጽቢት እንከለዉ፣ ኣብ ጉዕዞ እንከላ ብዘጋጠማ ቴክኒካዊ ጸገምን ሓያል ማዕበልን ምስ ኩሉ ትሕዝቶኣ ናብ መዓሙቕ ማእከላይ ባሕሪ ሰጢማ። እዚ ድማ ንወላዲ ዓቢ ጽፍዒት ጥራይ ዘይኮነ፣ ህይወቱ ዝሓተተ ክስተት ኮይኑ እዩ ተራእዩ። ዝበዝሐ ማለት 75 ሚእታዊት ብርኪ ናይ ተኽሎም እዩ ነይሩ። ድሕሪ እቲ ሓደጋ መርከብ ዝሰምዓላ ድማ ኣብዚ ሕማም እዩ በጺሑ። እቲ ዝበዝሐ ገንዘብ ሰሪሑ ዝመልሶ ካብ ባንክ ዝተለቅሖ ብምንባሩ፣ ድሕሪ ግዜ ዝተለቅሖ ገንዘብ ንባንክ ክመልስ ስለ ዝነበሮን ክመልሶ ይኽእል ብዘይምንባሩን፣ እታ ካብ ወላዲኡ ዝተቐበላ ትካል ዝነበራ ንብረት ኩሉ ክሽየጥ፣ ገዛ እውን ክሕረጅ ብመሰረት ቤት ፍርዲ ትእዛዝ ስለ ዝተዋህቦ፣ ዓመታት ለፊዑ ዘጥረዮ ሃብቲ ኣብ ሓደ ረፍዲ ርእዩ ስኢንዎ። ሕራይ ኮነ፣ ንብዓት ጓል ኣንስተይቲ መስጣ መኣስ ዘይብሉ ኮይኑ። ዝነበራ ስምዒት ብግልጺ ውጽኣቶ። ዘረብኡ ከተወድኦ ኣይከኣለትን። ሓይሊ ነድሪ ግና ማዕበል ጽልኡ ኣብ ውሽጣ ይገማዳሕ ነበረ። ስጋ ቆንጥያቶ መልኣከ ከይሓርቕ መልሳ ኣብ ግምት ዘእተወ ኣይነበረን። መስጣ ንብዓት ኣደይ ጥራይ ዶ ትብሊ? ኣስናኑ ነኺሱ ሓርቀመ። ነታ ዘይፈልጣ ዓመታት ብሓደ ብቓል ኪዳን ተቖሪና ምስኡ ዝነበረት ሰይተቦኡ ብሓይሊ ሕልንኡ ክስእል ፈተነ። ርእሱ ብቐስታ ይንውንዎ ምንባሩ ዝፈልጥ ኣይነበረን። እታ ነደይ ከም ውርደተኛ ኣጋፊዓ ካብ ቤት ዘባረረት በዓልቲ ቤት እውን መኣስ ጽቡቕ ፈድያቶ። ዓመታት ብሓደ ክነብሩ ብዘይካታ ምስ ትርሓሰይ ዝገበራ ሓንቲ ስሕተት ምሉእ እምነትን ፍቕርን እዩ ዝልግሰላ ነይሩ። ንሳ ግና ዓኽ! ኢዱ ዓሚኹ ስቴርሶ መኪና ዘበጠ። ሰሊሆም በታ ሃንደበታዊ ለውጢ ተገሪማን ሰንቢዳን ነብሳ ብፍርሒ ኣሳሰረት። መልኣከ ሓወይ፣ በጃኻ ኣይትሕረቕ። ንኹሉ ሽግራትካ ዝበዳህካ ሰብኣይ ዶ ኣይኮንካን? ከይተረድኣ ዝሓቑና ዝነበረ ስብእነቱ ኣውጽኣቶ። ፍርሓ ቀቢራ ከተጸናንዖ ቃላት ሰንደወት። ንሳ ግና ዝነበራ ሃብቲ እንተዘይኮይኑ፣ ምስኡ ዝኾነ ልባዊ ምቅርራብ ከም ዘይነበራ፣ ድሕሪ ወላድየይ ብኸቢድ ምሕማሙን እታ ቤት ናብ ትሕቲ መስመር ድኽነት ምኽታታን እዩ ሓቀኛ መንነታ ተፈሊጡ። ኩሉ ምሉ ተደማሚሩ ክጻወሮ ስለ ዝኸበዶ፣ ነብሱ ብገዛእ ኢዱ እዩ ኣሕሊፍዋ። ሽዑ እውን ሕኒኑ ኣይገደፈን። ሓንሳብ ይጽወግ፣ ጸኒሑ ድማ ክምስ ይብል። ፓኖራማ ተቐይሩ ዝነበረ ኩነታቱ፣ ካብታ ዓኒዳ ምጥማት ዝኾነ መልሲ ኣይነበረን። መሬት ዓይኒ ሒዙ ጽልግልግ ክብል ጀሚሩ ስለ ዝነበረ፣ ናይ መወዳእታ ምዕራፍ ዛንትኡ ሰሚዓ ገዛኣ ክትከይድ ተሃወኸት ሰሊሆም። ወዲ ሰብ ዘይሞተስ መን ይመውት? ብተግባራትና ሞት እውን ይውሕደና በሃላይ እዩ። ፈጣሪ ኣብ ልዕሊ ፍጡራቱ ከይጨከነ ንኹሉ ብማዕረ ዘድልዮ ዝህብ ለዋህ፣ ወዲ ሰብ ግን ንምስጋና ፈጣሪ ብሓጢኣት እናደበሰ ንኹሉ ፍጡር ብኣበሳ ዝቐጽዕ ዘይፍትሓዊ ፍጡር ዝብል እምነት ዓብላሊ ቦታ ኣለዎ ኣብ እምነቱ። ትፈልጢ፣ ኣዝያ መቓብር ዝኾነት ፍጥርቲ እያ ኣዜብ። ከም እምንቲ በዓልቲ ኪዳን ኣብ ቤቱ ዓመታት ክትነብር እንከላ፣ እቶም ቆልዑ ናቱ ኣይነበሩን። እንታይ? ዋእ፣ ናይ መን ደኣ? ካብ ምሒር ምግራም ከይተረድኣ ዓውዓው በለት። ኣነን ሓጺሩ ንብል፣ ንሱ ድማ ተደቢሩ ይስዕስዕ ከም ዝበሃል፣ ብኹሉ ከሲሩ፣ ኣሕዋት ክረክብ ግን ናይ ሰብ ድሌት ዘይኮነ ውህብቶ ኣምላኽ እዩ እናበለት፣ ጠቕላላ ኣብ ሓሳባ ዘይነበረ ዘረባ ኣምጺኡ፣ ክትጥርንፎ ጀሚራ ዝነበረት ክውንነት ፋሕ ኣበለላ። እዚኣ ሰብ ኣይኮነትን በጃኻ። ተኣምረ መስቀል እናሰርሐት ኣማዕተበት። ሕራይ እስኪ ቀጽል። ነቦኻ ተሽክዖ ነይራ ማለት ድዩ? ንፍሉጥ ነገር ሕቶ ምሕታታ ንዓኣ ከይተረፈ ከናፍራ ጋሊሃ ፍሽኽ ከም እትብል ገበራ። ከመይ ደኣ? ሰበይቲ ኣብ ገዛ ኮፍ ኣቢለ እናበለ ቅድሚ መርዓ ዓርካ ካብ ዝነበረ ሰብኣይ ትጠንሶም ነይራ። ጥራሕካ ምስ ወጸኻ ዕርቃንካ ኩሉ ይርእየካ፣ ምስ ሰኣንካ ድማ ኩሉ ይደፍረካ ድዩ ተባሂሉ? ኢሉ መሰለ። እታ ምስላ ባዕሉ ዝመሃዛ ነበረት። ኩሉ ሃብቲ ወላድየይ በቲ ዘለቅሖ ባንኪ ምስ ተወርሰ፣ እቲ ድሕሪት ጉልባብ ገይሩ ገንዘብ ወላድየይ ዝበልዕን ንሰይተቦይ ዝወልደላን ዝነበረ ድማ ዝረኽቦ ስለ ዘይነበሮ፣ ኩነታት ኣቦይ ከየገደሶ ንኹሉ ዝነበረ ዕቡት ምስጢር ይውጽኢሉ። በቃ፣ እታ መዓልቲ ድማ ኣብ ዓለም ክነብር ካብ ዝተዋህቦ መዓልታት ናይ መወዳእታ ክትከውን ባዕሉ መሪጽዋ። ዳግማይ ዛንትኡ ኣንጠልጢሉ ቅርጥም በለ። ነብሳ ይምሓር ወላዲትካ ደኣ እንታይ ኮነት? እዚ ኩሉ ምስጢርከ ትፈልጥ ነይራ ዶ? ኩሉ ዕላል ክሳብ ተሓዊሱ ድንግርግር ዝብላ ኮነ። ናይ ኣደይ ገዲፍኪ ተዛረቢ። ኣዲኡ ተራእየቶ ክቆጻጸሮ ዘይክእል ፊቕታ ንስብእነቱ ፈንጢሱ ኣብ እዝኒ ሰሊሆም ክበጽሕ ኣይደንጎየን። ዋላ እኳ በቲ ዘጋጠማ ኩሉ ጉህያን ሓዚናን፣ ካልእ እንተተረፈ፣ ኣነ ውላዱ ምዃነይ ክኣምነላ፣ ክትከሶ ተዳልያ እንተነበረት፣ እዚ ዝነገርኩኺ ዛንታ ምስ ሰምዐት ዘይነበራ ጓሂ እያ ተሰኪማ። እቲ ዝገደደ ድማ፣ ካብዛ ዓለም ብሞት ብምፍላዩ ኩሉ ነገር እዩ ጸልሚትዋ። ናብ ትኸዶን ትኣትዎን ስለ ዘይነበራ ድማ፣ ናብታ መጀመርታ ዝወሰድኩኺ ኢሉ ናብኣ ገጹ ተጠውዩ ክጥምታን፣ እንዳ ማርያም? በለቶ ህውኽ ኢላ። እወ፣ እንዳ ማርያም። ኣብ ትሕቲ እዛ ጽላል ኩላትና ዝኾነት ቅድስቲ ማርያም ዕቑባ ሓቲታ። ኣብኡ ተወሊደ። ኣደይ ንዓይ ሒዛ፣ እንዳ ሰብ ኮነ ኣብ ካልእ ስራሕ ክትዋፈር ትኽእል ብዘይምንባራ፣ ብምጽወታ ኢዳ ዘርጊሓ ኣዕብያትኒ። እናዓኾኽኩ ምስ ከድኩ ድማ፣ ካልኣይ ኢድ ኮይነ፣ ኣነ እውን ፍጥር ክብል ምስ ምጽወታ ተላልየ ዓብየ። ከምዚ ኢልና እናነበርና ድማ፣ ሽዑስ ክጻወሮ ዝፍትን ዝነበረ ረባሺ ስምዒቱ ልጓም በቲኹ ሰዓሮ። ኤይ ኤይ ብምባል ገለ ደቓይቕ ኣሕለፈ። ሰሊሆም ብኽያቱ ቅኑዕ ምዃኑ ስለ ዝተረድአት፣ ሓዘኑ ይፈኽሰሉ ብምባል ተኸቲላቶ ብትሑት ድምጺ ካብ ምኽታል ወጻኢ ትገብሮ ኣይነበራን። ዝነበራ ጓሂ ናብ ውሽጣዊ ሕማም ማዕቢሉ ብምንባሩ፣ ወዲ 12 ዓመት ኣብ ዝነበርኩሉ፣ ኣብዛ ብመከራ ዝተመልአት ዓለም ራሕሪሓትኒ ከይዳ። እተን ናይ መወዳእታ ቃላት ሕንቕንቕ እናበለ ተቓሊሱ ካብ ልሳኑ ወጸን። ድሕሪ ኣደይ በይነይ ምዃነይ ንግዚኡ እኳ እንተኸበደኒ፣ ሳላ ኣብቲ ቦታ ዝነበሩ ከማና ስኡናት ግና ሓቒፎምንን ሓብሒቦምንን እዮም። ሕሉፍ ሓሊፍዎም እውን ገለ ገለ ርኹባት ኣብ ዝመጹሉ፣ ካብኦም ዝገደድኩ ዘኽታምን ሓገዝ ዘድልየንን ምዃነይ ጸገመይ እርይ ቁጽር ኣቢሎም ይነግሩለይ ስለ ዝነበሩ ኣይከፍኣንን። እነኹልኪ ዋና ዝሰርሓሉ ዘለኹ ትካል ካብ ጸገመይ ኣልዒሉ ሰብ ገይሩኒ። ብኣምላኽ ይርከቦ ደኣ እምበር ኣምሂሩንን ማሚቐ ዝነብረሉ ገዛ ተኻርዩ የንብረንን ኣሎ። መወዳእታ ዝረኸባ ጩራ ብርሃን ልዕሊ ኩሉ ህይወቱ ዝሰርዐት ስለ ዝነበረት፣ ድሕሪ ዛንትኡ ምዝዛም ገጹ ክፈታታሕ ጀመረ። ሰሊሆም እቲ ዝሰማዓቶ ዛንታ ይትረፍ ኣብ ህያው ሰብ፣ ኣብ ጽውጽዋያት እውን ከጋጥም ይኽእል እዩ ዝብል ግምት ኣይነበራን። እምብዛ ሓዘነት፣ ጓሃየት እውን። ሓቒፋቶ ድማ ፊቕ ኢላ በኸየት። መልኣከ ኢዱ ሰዲዱ ነታ ብድንጋጸ ካብ ልባ ትንኽነኽ ዝነበረት ሰሊሆም ጸጉሪ ርእሳ እናዳህሰሰ ንደገ ዘይተተፍአ ኣብ ውሽጡ ኮይኑ ረመጽ ዝፈጥረሉ ዝነበረ ቃንዝኡ ኣብ ምዝሓል ኣተወ። ድሕሪ ነዊሕ ዘረባ ካብ ውሽጡ ተፈንጂሩ ንግዳም ዝተተፍአ ረሳሕ ኣየር ምስ ወጸሉ ፍኹስ ክብሎን ናብ ንቡር ኩነታት ተመሊሱ ክረጋጋእን ከኣለ።